ازي كاب واشنطن دي سي زفنو راديو دمتي أمريكا كم يوعلكم كوراتنا VOA تغرينيا بعسران كلتن عسران حمشتن 31 متر باند كمونا فيسبوكنا بيوتيوبن كاو حلفنا دما اب ساتلايت ب VOA عسران 4 كترهبونا تغوليكم سلامتنا بصحكم كبرات كميمسيكم راديو اب تلفزيون حدش مدب قنقا تغرينيا اب VOA كام نجمر سمون كويننا له لو دما استفلالي مدبات حزنا لكم اللهنا 11 مسكرم 2014 ويك عبحت قمتي 2021 يبقى قصاصرا اوروبا زتفلالي مدبات حزنا لكم اللهنا دحرزينا خلت ريبورتات خلونا يوم أبز قربانا أمريكا بريزيدنت جو بايدن أبلعلي استفلاليو مراحتي إثيوبيان إيرتران كللا محاران حوحاتن زملكت القدان من بارز حق أو بايتا همزن صفو يذكر نعو زملكت عادة تانا اللونا نسودان زملكت عادة ريبورتون كلونا يو فولي مدبنا نعربي أبز حالف قدام سنبتن زقربنا لكم نكلل تقراي زملكت سالسته تقارو عديمنا زكاة عنا اللو مدب لو مهنزازمو إنا مسانات صنحو على تعزينا خلنا نقدم كابنيا تحندم سيوم كبرى سمعتنا زرزر زينا النهم صحافة قدات وزاي أمريكا أنتوني بلينكن منيسري قدات وزاي إثيوبيا نشوعات سرحت النهات حبرات هاجرات كارتا هاجر كوتون زوصون سقومت بتر نقيفو من اتوساني كسر زويعو من أوشت أو قدات إثيوبيا تقالقاتيهم بزبل كسي كابتا هاجر أوشت 72 ساعات كوت وتمال زتحبرو دايركتر تكال تمهرتي سنفلتتن باهلن حبرات هاجرات مالتي نيسكو حلافي موهاد سبعة حجزات حبرات هاجرات أوتشا أب إثيوبيا يركبوهم توساني صباحتي أتحباري أوتشا مارتين غريفس سبسر حوت إميت أبتهاجر ير اللود إلهم دحر مقلات أميوم كابيت صحفت أنتوني بلينكن زوت أنا يتعرف مقلتي توساني نتزكاي زلو سبعة حجزات تعري دحرت زملسن نسقاي سلامة وهزب زقاددن كبل قليت واللوم بعد شوعة مسكرم ببريزيدنت بايدن زحالفت إزاز تغسى مجلس بلينكن بيت صحفتهم زاد لسقومتي كام موسار كم زي قطب تغيس اللوم بتمساسالون كلاتهم علم لختكالات نتزتوست سقومتي تغطن مقبار تمساسال سقومتي كوسدو تسويعوم أمو داتا بلينكن منقس إثيوبيا مس عالم لختكالاتن أكالات حبرات هاجراتن تحوابيرو نتزل الشجر إثيوبيا أب مقلال كسرحن نسبقوا حاجة زي تقدب أفدقة كخفتن تسويعهم نزو قد يعملكيتو أن صحافة حبرات هاجرات مالي ترير مقلتي كم زوج أذكر كوينو تكال هتصانات حبرات هاجرات يونيسيفون نتتكبر أزيو أحزان خبل لومي أبزوج مقلتي أفليت اللوم لسوس عمتات أبي إثيوبيا ندحنا هتصانات كم زسرحة زملكة مقلتي يونيسيف حجي خنتات هتصانات إثيوبيا أب أزيو تأفف خنتات أبزل للؤوان اتسقمت موسادو كم زحزنون بمتكلو دما كاب صقع موساد دتقطبن زي شراو أكل مخانون دقيمو أسميروم إذا خمزيلن كله نتقراي زم حدر زلو منقست مخانو زقلص بفيدرالاو منقست جن كام مزنتو زتالي أكل لومي أبزوج أو مغلصي نتتكبر أتريرو بمخنان أكلت منقست إثيوبيا ناب تقراي حاجز نخيبت صحكي قبرو زتانحني 11 أوارح تقباري خبل قليصوام بزي قبرو زلو سفيح بروباغاندا نسبعو حاجز نزي مبصحون معرقبن غيرو يغوسغوسالو نزبولو تكبارات فيدرال منግስት ድማ አውሽጣው ጉዳት ጣልቃ ነዘይ ምእታው ብዝብል መስምስ አብልዕለ ዜጋታቱ ከቢድ ገበናት ይፍጽማሉ ክብል ከሲሱም አሞዳታ ድማ ባይቶ ጸጥታ ሕብራት ሃገራት ቅልጡፍ ስጉምቲ ወሲዱ ንዝረአ ዘሎ ሰብአው ቅልውላው መፍትሒ ከናዲ ጸዊዑ كورات تختاتلتنا أبزو قداي تنتاني بوليتيكا وخنتاتن أمباسادر يونايتد ستيتس أبي إثيوبيان نزنبرو ديفيد شين أزراري من لنا دحرزينا كقربيو تختاتلنا أبي إثيوبيا كل البنشانغول جمز زوبا كماشي وردا سيدل عطقات بوحدو خلت سبات قتيلهم 145 سبات كأج أو يم كبل كوميشن سبعة مسلات إثيوبيا فليتوم إتو كوميشن لومي أبز زرقو مجلسي أبتخلل بفلاي أب متكلن زوبا كماشين دحننت زيغاتات نمرغغاص بمنግስት زوسدو سقومتي كقلات افون تلابيو ካብ 12 መስከረም ጀሚሩ ነበርት ተኸባቢ ዕጡቃት ጉሙዝ ዮም ብዝበልዎም 145 ሰባት ተወለድቲ ብሄራዊ ጉሙዝ ዝኾኑ ከም ዝተጨውዩ ምንጭታት ብምግላጽ እቲ ኮሚሽን ይገልጽ
እቶም ዝተጨውዩ ኣንስቲ ቆልዑን ኣረጋውያንን ዝሕውስዩ ዝህብዎ ምክንያት ከዓ ንዕላማና ኣይደገፍኩምን ዝብል ምዃኑ ሃዲሞም ዘምለጡ ሰባት ብምጥቃስ እቲ መግለፂ ይሕብር። ኣብቲ እዋን ብውሕዱ 2 ሰባት በቶም ዕጡቃት ከም ዝተቐትሉን ዝተጨውዩውን ምንክልባት ይበፅሖም ኣሎ ኢሉሎም 5,000 ሰባት እውን ከም ዝተመዛበሉ እውን ተገሊጹሎም። ንዝሓለፉ 5 መዓልታት እውን ኣብ መንጎ ሓይልታት ፀጥታን እቶም ዕጡቃትን ኩናት ይካየድ ምህላውን ንነበርቲ ሴደል ናብ ደሌት ዝተባሃለት ቦታ ንምህዳም ፃዕሪ ይግበር ከም ዘሎን ዝገለጸት ኮሚሽን እቲ ዝተዋፈረ ሓይሊ ፀጥታ እኹል ኣይኮነን ኢሉሎም። ኣብ ወረዳ ሴደል ካብ ዝሓለፈ ወርሒ ጀሚሩ ኣብያተ ዕዮ መንግስቲ ከም ዝተዓፅውን ገሊጹ ክብል መለስካቸው ኣምሃ ካብ ኣዲስ አበባ ሓቢሩሎም። እዚ ሬድዮ ድምፂ ኣሜሪካ እዩ። ሱዳናውያን ብሲቪል ዝተመርሐ ናብ ዲሞክራሲ ዝግበር ስግግር ብምድጋፍ ኣብ ካርቱም ትማሊ ሰልፊ ካይዶም። ሱዳን ኣብዚ እዋን መሰጋገሪ መንግስቲ ሲቪልን ወተሃደርን ዝሓቆፈ ቤት ምክርን እዮም ዘመሓደርዋ ዘለው። እዚ ከምዚ ኢሉ እንከሎ ኩነታት ኢኮኖሚ ሱዳን ይመሓየሽ ኣሎ ክብሉ ፕሬዚደንት ባንኪ ዓለም ዴቪድ ማልፓስ ተዛሪቦም። እቲ ሃገር አልበሽር ካብ ስልጣኖም ካብ ዝውገዱ ካብ 2019 ዓ.ም ንነጀው ብፋይናንሳዊ መዳይ ተንጠልጢላ እያ ጸኒሓ። ክብራ ሰማዕትና ሱዳን ዝምልከት እውን ድሕሪ ዜና ተወሳኺ ክህልወና እዩ። ሕብራት መንግስታት ነቶም ብጽንኩር ደርቂ ዝተጠቕዑ 1.3 ሚሊዮን ኬንያውያን ሓገዝ ዝውዕል ናይ 139 ሚሊዮን ዶላር ሓገዝ ተማሕፂኑ። ኣብ ኬንያ 2 ናይ ዝናብ ወቅቲ ብተኸታታሊ ትሑት ብምንባሩ ጽንኩር ዋሕዲ ምግቢ ኣስዒብሎም። ኣብ ኬንያ ኣተሓባባሪ ፕሮግራም ምግቢ ዓለም ስቴቨን ጃክሰን ብዙም ኣቢሎም ካብ ናይሮቢ ከም ዝበልዎ ጽንኩር ጉለት ኣመጋግባ ይንህር ኣሎ ኢሎም ኣለዉ። 465,000 ቆልዑን 96,000 ነፍሰ ጡራትን ዘጥቡ ኣዴታትን ኣብ ጽንኩር ኩነታት ጉለት ኣመጋግባ ከም ዝርከባውን ገሊጾም። ብዙሓት ከዓ ህጹጽ ሃናፂ ምግቢ ዘድልዮም እዮም ክብሉ እውን ኣጠንቂቖም ኣለዉ። እዚ ሬድዮ ድምፂ ኣሜሪካ እዩ። ሓደ ላዕለዋይ ኣባል ፓርላማ ማላዊ ኣብ ውሽጢ ህንፃ ፓርላማ ሃገር ርእሰ ቅትለት ፈጺሞም። ካልኣይ ምክትል ኣፈ ጉባኤ ፓርላማ ማላዊ ዝነበሩ ክላይመንት ቺዋዋ ዕድሚኦም 50 ዓመት ክኸውን ከሎ ትማሊ ድሕሪ ቀትሪ ኣብ ውሽጢ እቲ ሃገራዊ ዋዕላ ባዕሎም ብጥይት ርእሶም ከም ዝቀተሉ ተገሊጹሎ። እቲ ፍጻሜ ብዛዕባ ኩነታት ፀጥታ ፓርላማ ሃገር እውን ስክፍታ ፈጢሩሎም። ቺዋዋ ርእሶም ብጥይት ወቂዖም ተባሂሉ ዘሎ ነዚ ክገብሩ እንታይ ደፋፊእዎም ዝብል ግን ዝርዝሩ ገና ብትክክል ኣይተፈልጠን ዘሎ። እቲ ፓርላማ ኣብ ዘውፅኦ መግለፂ ብዛዕባ እቲ ጉዳይ ኣብ ግቡእ እዋን ንህዝቢ ክንገር ሕጂ ፖሊስ ማላዊ ይምርምሮ እዩ ዘሎ ኢሉሎም። ሓደ እዋን ንተቃዋሚ ፓርቲ ግንባር ሕብረት ዲሞክራሲ ወኪሎም ኣባል ፓርላማ ዝነበሩ ቺዋዋ ኣብዚ እዋን ሞቶም ግን ኣብ ስልጣን ኣይነበሩን። ናይ መወዳእታ ዜና ናይ ኣሜሪካ ፕሬዚደንት ጆ ባይደን 3.5 ትሪልዮን ዶላር ዝዋግኡ ኣብ ኣሜሪካ ክንክን ህፃናት ሓለዋ ጥዕናን ንጹህ ፀዓትን ብዝለዓለ ዘስፋሕፍሕ ፓኬጅ ወይ ከዓ ጠቕላል ንምሕላፍ ኣብ ኮንግረስ ካብ ናይ ባዕሎም ፓርቲ ተቃውሞ ከም ዝገጠሞም ተፈሊጡ። እዚ ኣብ ሚልዮናት ኣሜሪካውያን ጽልዋ ዝህልዎ ትሪልዮናት ዶላራት ወጻኢ ዝኾነሉ ናይ ፕሬዚደንት ባይደን ስልጣን ወሳኒ ዝኾነ ሕጊ መጻኢ ዕጭኡ ኣብቶም ዝቕጽሉ ሰሙናት ክውሰን እዩ። ባይደን እቲ ሕጊ ንኽሓልፍ ዝለዓለ ተስፋኦም ተገለጹውን ናይ ሪፓብሊካውያን ደገፍ የብሉን ገስጋሳይ መርገፂ ዘለዎም ዲሞክራት ድማ ካብቶም ለዘብተኛ ዝተፈለየ መርገፂ ሒዞም ኣለዉ። እቲ ሕጊ ነፃ ትምህርቲ ናይ ማሕበረሰብ ኮሌጅ ክንክን ህፃናት ንምሕጋዝን ምምዋል ሓለዋ ጥዕና ንምስፋሕን ዝኸውን ገንዘብ ንምርካብ ኮርፖሬሽናትን ዝለዓለ ኣታው ዘለዎም ኣሜሪካውያንን ዝኸፍልዎ ግብሪ ሓፍ ዘብል እዩ። ሪፓብሊካውያን ብመንግስቲ ዝምወሉ ፕሮግራማት ንኣሜሪካውያን ዝጎድኡ ክብሉ ይቃወምዎ። ዜና በዚ ተፈጺሙ። يغنيلنا من زي راديو دمسي أمريكا يوكا بواشنطن دي سي أبزربانا تنتاني بزعبا بريزيدنت أو تزازي كونه بزعبا بونغو إثيوبيان حبرات هاجراتن تبقسم السحاب يزملكت قصي يغرب ሚኒስትር ወጻኢ ኢትዮጵያ ኣብ ውሽጢ ጉዳይና ጣልቃ ኣትዮም ኢሉ ንዝኸሰሶም 7 ሰበስልጣን ሕብራት ሃገራት ኣብ ውሽጢ 72 ሰዓታት ካብ ግዝኣቱ ንኽወፁ ከም ዝኣዘዘ ትማሊ ገሊፅና ነርና። ነዚ ኣመልኪቱ ርእይቶ ዝሃቡና ተንታኒ ፖለቲካዊ ኩነታትን ኣምባሳደር ዩናይትድ ስቴትስ ኣብ ኢትዮጵያ ዝነበሩ ዴቪድ ሼን መንግስቲ ኢትዮጵያ ዝወሰዶ ስጉምቲ ከቢድ ሳዕቤን ክህልዎ እዩ ክብሉ ገሊፆምልና ኣለዉ። በትረ ስልጣን ኣዘራሪቦም ናብኡ ክሕልፈኩም ኣብ ውሽጣዊ ጉዳይ ሓንቲ ሃገር ጣልቃ ምእታው ክበሃል ከሎ እንታይ ማለት እዩ ዝብል ሕቶ ኣቕሪብና ኣሎ ንኣምባሳደር ዴቪድ ሼን።
It can, in fact, identify true acts of meddling. حقኛ ጣልቃ ምትእትታውን ክፍጠር ይኽእል እዩ እንተኾነ ኣነ ክሳብ ዝፈልጦ መንግስቲ ኢትዮጵያ ክሳብ ዝሰዓት እዚ ጭብጢ ኣይሃበን ዘሎ ወይ ከዓ ኣልዕል ኣቢሉ መብርሂ ከይሃበ መግለፂ ከውፅእን እዞም ሰባት እዚኣቶም ኣብ ግዝኣተይ ክጸንሑ ኣይደልዮምን እየ ክብልን ይኽእል እዩ መንግስቲ ኢትዮጵያ ዛጊድ ዝሃቦ ጭብጢ ግን ኣይረኣኹን መንግስቲ ኢትዮጵያ ንዝወሰዶ ስጉምቲ ትርጉሙን ሳዕቤኑን ዶ ክገልጹለይ ኢለዮም ንኣምባሳደር ዴቪድ ሺን ከምዚ ይብሉ I think the consequences are serious for Ethiopia. I believe ከምዚ መስለኒን ኢትዮጵያ ከቢድ ሳዕበን ከምጸላ እዩ ካብ ሕቡራት መንግስታት ዝወፀ ግብረ መልሲ ተርርዩ ዝያዳ እናተረረውን ይክኸይድ ካብ ሚኒስተር ወፃኢ ኣሜሪካ እውን ብርቱዕ ግብረ መልሲ ከም ዝተውሃበ ርኢና ኣለና ኣብዘን ቀረባ መዓልታት ካብ ሃገራት ኣውሮፓ እውን ተመሳሳሊ ግብረ መልሲ ንጽበ ኣብ ዝተናውሐ መስርሕ ንኢትዮጵያ ዝሃሲ ክኸውን እዩ ከም ዝፈልጥዎ ኢትዮጵያ ማእከል ዲፕሎማስን ፖለቲካን ኣፍሪቃ እያ ብመንጽር እዚ ዝህልዎ ትርጉም ዶ ክገልጹለይ ኢለዮም ንኣምባሳደር ዴቪድ ሺን Well, it may not have much implication for the views of other African countries. ቀንድ ቤት ጽሕፈት ሕብረት ኣፍሪካ ኣብ ኣዲስ አበባ እዩ ዝርከብ እዚ እውን ዝቕየር ኣይኮነን ኣብ ልዕሊ መራሕቲ ኣፍሪካ ዝህልዎ ጽልዋ ማዕረ እቲ ኣብ ልዕሊ መራሕቲ ምዕራባውያንን ሕቡራት መንግስታትን ብሓባርን ኣይክኸውንን እዩ ስለ ዝኾነ ግብረ መልሱ ተሪር ክኾን እዩ ከም ውፅኢቱ ድማ ርክብ ኢትዮጵያ ምስ ምዕራባዊ ዓለም እናንቆልቆለ ክኸይድ ክትርኢ ኢኻ ሚኒስትር ወፃኢ ኣሜሪካ አንቶኒ ብሊንከን ናብ ህዝቢ ኢትዮጵያ ሰብኣዊ ቀረባት ንኸይባጻሕ ንዝተዓናቕፉ ወገናት ግብረ መልሲ ንምሃብ ፕረዚደንት ባይደን ዘሕለፍዎ ትእዛዝን ካልኦት መሳርሕን ካብ ምጥቃም ዓዲ ኣይንውዕልን ከም ዝበሉ ይዝከር እዩ እዚ ብሚኒስትር ወፃኢ ዝረበሉ ዘሎ ስጉምቲ እንታይ ክኾን ይኽእል ኢለዮም ንኣምባሳደር ዴቪድ ሺን ከምዚ ኢሎም መለሱ It's very important to understand what the President Biden's executive order laid the legal groundwork for a couple of weeks. ፕሬዚዳንት ባይደን ዘሕለፍዎ ውሳነ ንሕጋዊ መስርሕ መሰረት ምዃኑ ክንርዳእ ኣገዳሲ እዩ ኣብ ልዕሊ ውልቀ ሰባትን ጉጅለታትን ዘነጻጸረ እገዳ እዩ ምስ መንግስቲ ኢትዮጵያ ዝወገኑ ክኾኑ ይኽእሉ ወይ ከዓ ምስ ሕወሓት እዞም ውልቀ ሰባትን ጉጅለታትን ረድኤት ናብ ሰሜናዊ ኢትዮጵያ ብሕልፊ ናብ ትግራይ ንከይሓልፍ ዝዓንቀፉ እዮም ኣብ ልዕሊ ውልቀ ሰባት እምበር ንመላእ ኢትዮጵያ ዝምልከት እገዳ ዘይምዃኑ ምርዳእ ኣገዳሲ እዩ ኢትዮጵያ ምስ ምዕራባዊ ዓለም ዝነበራ ዲፕሎማስያዊ ጽምዶ የንቆልቁል ከም ዘሎ ዝዛረቡ ኣምባሳደር ዴቪድ ሺን ብሕልፊ ምስ ዩናይትድ ስቴትስ ዘሎ ዲፕሎማስያዊ ርክብ ብናህሪ ይበላሸሎ እዚ ነገር እዚ ምስ ካልኦት ምዕራባውያን ሃገራት ብተመሳሳሊ እናሓመቐ ክኸይድ እዩ ባህላይ እዮም ሕብረት ኣውሮጳ ዛጊድ መግለፂ ዘይምውፅኡ ሚስጥሩ እንታይ ክኾን ይኽእል ተባሂሎም እቲ ሕብረት ናይ ዝተፈላለያ መንግስታት ድምር ከም ዝኾነን ናብ ሓደ ምርድዳእ ንምምጻእ ንውሕ ዝበለ ግዜ ከም ዝወስድ ኣቐዲምና ክንርዳእ ይግባእ ባህላይ ኮይኖም ኣለዉ ዋና ጸሓፊ ሕቡራት ሃገራት ብወገኖም እቶም ካብ ኢትዮጵያ ንክባረሩ ዝተወሰኖም ሰራሕተኛታቱ ስርሖም ዝቕጽልሉ ኣገባብ ምስ መንግስቲ ኢትዮጵያ ይዘራረበሉ ኣለኹ ዝብል መግለጺ ከም ዘውፅአ ብምዝኽኻር ኢትዮጵያ ኣብ ውሳንኣ እንተጸኒዓ ዝስዕብ ነገር እንታይ ክኾን እዩ ኢልናዮም መጻኢ ውጥን ሕቡራት ሃገራት እንታይ ክኾን ከም ዝኽእል ዝፈልጦ ነገር የብለይን ሕቡራት ሃገራት ንሩስያን ቻይናን ዝኣመሰለ ሃገራት እውን ስለ ዝውክል ዝህቦ መግለጺ ጥንቃቐ ዝሓዘለ ክኾን እዩ ኢሎም እቶም ኣብ ውሽጢ 72 ሰዓታት ካብ ኢትዮጵያ ንክወፁ ዝተኣዘዙ ሰራሕተኛታት ሕቡራት ሃገራት ኣብ ሓላፍነት ቦታ ዝነበሩ እዮም ዝትክኦም ክሳብ ዘይትረኽበ ጻዕርታት ሰብኣዊ ሓገዝ ኣብ ሰሜን ኢትዮጵያ ብሕልፊ ኣብ ትግራይ ዝልከም ዶ ይመስሎም ተባሂሎም ዴቪድ ሺን ክምልሱ ከለዉ ቀረብ ሰብኣዊ ረድኤት ቅድም ኢሉ እውን ተዓናቒፉ እዩ ሕቡራት ሃገራትን ዘይመንግስታዊ ትካላትን ብሕልፊ ኣብ ትግራይ ንዝገብርዎ ስራሕቶም ካብ ኣምሕዳር ጀሚሩ ይተዓናቐፍ ከም ዝነበረ ገሊጾም እዮም እዚ እውን ንኣብነት ኣብ መንጎ ዩናይትድ ስቴትስን ኢትዮጵያን ዘይምርዳእ ዝፈጠረ እዩ እዚ ጸገም እዚ ዘይፍታሕ እንተኾይኑ ሳዕብየን ክህልዎ እዩ ኢሎም ዴቪድ ሺን ምስ ቪኦኤ ትግርኛ ኣብ ዝነበረ እዩ ኣምባሳደር ዴቪድ ሺን ዝገለጽዎ ፕረዚደንታዊ ትእዛዝ ናይ ቀዳምን ሰንበትን ብሰብ ሞያ ዓይኒ ክግምገም መደብ ቀሪብና ኣለና ክትከታተሉና ቀዲምና ንጋብዝ ብዛዕባ እቶም ክእላታት
ሰሞያ ሕጊ ኢሳያስ ሃይለማርያም ካብ ካሊፎርኒያ ሙሉ በየነ ድማ ካብ ኖርዌይ እዮም ጽባሕን ድሕሪ ጽባሕን ምሳና ይኹን ቆፀራኹም እሞ ናብ ዝቕፅል ጸብጻብ ክንሰግር ከለና ተንተንቲ ኣብ ሱዳን ናብ ዝቐረባ ዝተፈጸሙ ጸጥታዊ ቅልውላዋት በበገሲኡ ልዕሉዕ ሓለዋ ዶብ እዩ ክብሉ ከለዉ ካልኦት ድማ ኣብ መንጎ እቲ ዝሓለፈን ዘሎን ምምሕዳር ሱዳን ዝፈጠሩ ዘይተፈትሐ ምስሕሓባት እዩ ይብሉ። ናቢል በያጆ ንዘዳልዎ ሪፖርት ሳራፍሳየ ተኣፋፊ ባህሪ ዘለዎ ኩነታት ሱዳን ኣብቲ ኣብዚ ሰሙን ኣብ ጋብራ ዘጋጠመ ልውውጥ ተኹሲ ዝሓወሰ ፍጻመ ዘርኢ እዩ። ሰበስልጣን ሱዳን ነቲ ግብረ ሽበራውያን ዝፈጸምዎ ተግባር ዝበልዎ ስዒቡ 11 ሰባት ክእሰሩ ከለዉ 5 ኣባላት ሃገራዊ ስለላ ሱዳን ድማ ተቐቲሎም እዮም። ተንተንቲ ከም ዝብልዎ እዚ ኣብቲ ሃገር ምስ ዘሎ ምትእትታዋት ደጋውያንን ዓመፅትን ከምኡውን መስቲ ቅድም ክብል ብዑመር ሕሰን አልበሽር ዝምራሕ ዝነበረ መንግስቲ ሱዳን ብወታደራዊ ዕልዋ ድሕሪ ምውዳቑ ኣብ 2019 ናብ ስልጣን ዝመፀ ወታደራዊ ሲቪል መንግስቲ ባህሪ ስግግር እዩ ይብሉ። ኣብ ካርቱም ዓለም ለኸ ዩኒቨርሲቲ ኣፍሪካ ኣብ እስላማዊ ጉጅለ መጽናዕቲ ዘካይዱ ፕሮፌሰር ከሊፋ ሳዲቅ ሱዳን ኣብ ጎንፅን ጸገማትን ብዝወደቐ ሃገራት ዝተኸበበት ብምዃና ንኸምዚኦም ዝበሉ ሳዕቤናት ዝተቓልዐት ይገብራ ይብሉ። ፍጻመ ጋብራ ድማ ነዚ ዘረጋግጸልና እዩ ኢሎም። ኣብዚ እዋን ምምሕዳር ስግግር ሱዳን ብሰንኪ ንዓጋት ዘይብሎም ዶባታ ስዒቡ ኣብ ጎኒ ቀንዲ መፈልፈል ግብረ ሽበራውያን ኮይና ንዝተፈላለዩ ጸጥታዊ ቅልውላዋት ትሳጥሓላ። ንኣብነት ከም ሌብያን ሶማልን ዝበላ መፈልፈሊ ጉጅለ ጅሃድ አልሸባብን ከምኡውን ሱዳን ምስ ቻድን ማእኸላይ አፍሪካ ሪፐብሊክን ዘለዋ ክፉታት ዶባታ ፈተንቲ ኩነታት ምዃኖም ይዛረቡ ፕሮፌሰር ከሊፋ ሳዲቅ። ሱዳንን ታሪክ ግብረ ሽበራውያንን ካብ 1970 ዝጀምር ኮይኑ ብፍላይ ድማ ኣብ 1990 ዝያዳ ገዊድ እዩ። ንመራሒ አልቃይዳ ዝነበረ ኦሳማ ቢንላደን ብምዕቋባን ኣብ 1998 ኬንያን ታንዛንያን ዝነበሩ ኤምባሲታት ኣሜሪካ ቦምብ ብምፍንጃር ሓደጋ ኣውሪዱ። ነዚ ስዒቡ ድማ ኣሜሪካ ንሱዳን ስጋብ ዑማር አልበሽር ካብ ስልጣኖም ዝተኣልሉ እዋን ኣብ ሽም ዝርዝር መወልቲ ግብረ ሽበራውያን ኣስፊራታ ጸኒሓ እያ። $335 ሚሊዮን ካሕሳ ንግዳያት እቲ ሓደጋ ክትከፍል ብምስምምዓ ድማ ሽማ ካብቲ መዝገብ ዝርዝር ክስረዝ ተገብረ። ከም ትንታነ ፕሮፌሰር ከሊፋ ሳዲቅ ግብረ ሽበራውያን ኣብ ሱዳን ክንቀሳቀሱ ዘኽእሎም ብዙሓት ምኽንያታት ኣለዉ ይብሉ። ካብኣቶም ሰራዊት ኣኽበርቲ ሰላም ውድብ ሕብራት ሃገራትን ሕብረት ኣፍሪካን ኮይኖም ዜጋታት ዝተፈላለዩ ሃገራት ኣብ ሙስሊም ሃገራት ዝገብርዎ ምትእትታው ግብረ ሽበራውያን ክለዓሉን ክዋግኡዎምን ካብ ዝዕድምዎም ገሊኦም እዮም ይብሉ። ቅድም ክብል ኣብ ሱዳን ፍሉይ ልኡኽ ኣሜሪካ ዝነበሩ ካሜሮን ሁድሰን እውን ኣብዛ ሓሳብ ምስ ሳዲቅ ይሰማምዑ። ኣብቲ ሃገር ግልፂ ጸጥታዊ ስጋኣት ኣሎ። ነዚ ክዕብልል ዝኽእል ብቑዕን መካታይን ዝኾነ ሓይሊ ክህሉ ይግባእ። እዚ ዘጠራጥር ኣይኮነን ምስ በሉ ወሲኾም ሱዳን ኣብዚ እዋን ገጢምዋ ዝርከብ ፈተና ካብዚ ንላዕሊ ይመስለኒ ኢሎም። ምስ ግደ እቲ ወታደራዊ ሓይሊ ተታሒዙ እቲ ኣብ ዝሓለፈ ሰሙን ዝተኻየደ ፈተነ ቅትለትን ኣብዚ ሰሙን ዝተፈተነ ዕልዋ መንግስትን ቀዳማይ ሚኒስትር ዓብደላ ሓምዶክ ዝመርሕዎ ሲቪላዊ መንግስቲ ንምድኻም ብሽም ሓይሊ ጦር ሱዳን ምስባብ ልክዕ ኣይመስለንን ይብሉ ሁድሰን። ደጊሞም ስልጣን ንምሓዝ ዝፈጥርዎ ምስምስ ይብሉ። ብምዃኑ ኣብ ጸጥታዊ መስርሕን ወታደራዊ ግደን ዘለዎ ኣሰራርሓታት ምፍታሽ ኣድላይ ክኸውን እዩ። እቲ ኩነታት ኣብ ሱዳን ዘሎ ጸጥታዊ መስርሕ ልሕልሕ ምዃኑ ዘርኢ እዩ ይብሉ። እቲ ኣብ ዝሓለፈ ዓመት ቀዳማይ ሚኒስትር ዓብደላ ሓምዶክ ናብ ቤት ጽሕፈቶም ኣብ ዘምርሕሉ እዋን ኣብ መኪና ብዝተጻወደ ተፈንጃሪ ዝተፈጸመ ፈተነ ቅትለት ምስቲ ናይ ሎሚ ርክብ ይሃልዎ ኣይሃልዎ ዝፍለጥ ነገር የለን ዝበሉ ሁድሰን ከምኡውን ንመንነትን ዕላማን እቶም ዝተታሕዙ ኣሸበርቲ ሰበስልጣን ሱዳን ዝበልዎ ነገር እንተዘይሃለዎ እውን ከም ዝመስለኒ ግን እቲ ኣብዚ ሰሙን ዝተፈጸመ ዝተፈለየ እዩ። ምናልባት ስጋብ ሕዚ ኣብ ስልጣንን ኣብቲ ሃገርን ዘለዉ ኣካላት እቲ ዝወደቐ መንግስቲ ሓዊሱ ኣኽረርቲ እስልምና ኣብ ውሽጢ ኣለዉ። ይኹን እምበር ዋህዮ እቶም ቀንዲ ግብረ ሽበራውያን እዮም ኢሎም ግን ኣይኣምንን ይብሉ። እንተኾነ ግን ኣብ መንጎ ሰበስልጣናት እቲ ዝነበረ ምምሕዳርን ኣኽረርቲ ግብረ ሽበራውያን ግን ዝኾነ ምድርራባት ዘሎ ይመስለኒ። እዚ መስቲ ዓለም ለኻዊ ግብረ ሽበራ ርክብ ይሃልዎ ኣይሃልዎ ግን ስጋብ ሕዚ ዝተፈልጠ ነገር የለን ኢሎም ሁድሰን። ቀኒልና ሳርሕ እዚ ሬድዮ ድምፂ ኣሜሪካ እዩ። ናብ ናይ ዓርቢ ፍሉይ መደብ ኣባል ቤት ምክሪ ክልል ትግራይን ኣባል መሪሕነት ባይታ ዓባይ ትግራይን ኣቶ ኪዳን ኣመነን ኣባል መሪሕነት ፓርቲ ነጻነት ትግራይ ኣቶ መሓሪ ዮሃንስን ኣብ ዘቐረባ ዝሃብዎ ቃለ ምልልሳት ኣመልኪትና ዘቕረብናዮም ክተዓት 3 ተጋሩ ሎሚ ክንዛዝሙ ኢና።
ኣጋይሽና ፕሮፌሰር ጌታቸው ኣሰፋ ካብ ካልጋሪ ካናዳ፣ ጌታቸው ተማረን መርሲኤ ኪዳንን ካብዚ ካብ ዩናይትድ ስቴትስ እዮም። በትረ ስልጣን ዓዲሞም ናብኡ ከስግረኩም ንምዝኽኻር ኢሉ ካብ ዝሓለፈ መደብ ምልስ ኢሉ ክጅመር እዩ። ናብ መሓሪ ዮሃንስ ክወስደኩም ከምቲ ዝበልክዎ ካብ ናይ መሓሪ ግዜ ዘይህብን ህፁፅን ነጥቢ ረኺበሉ ኣለኹ ኢልኩም ትጠቕስዎ ኣሎ እንተኮይኑ መርሴ ናይ መሓሪ ብጣዕሚ ኣገዳሲ ዝኾነ ዘለዓለ ሓሳብ እንታይ እዩ? ናይ ሓሳብን ናይ ቪዥንን ሕፅረት ኣብ ሕወሓት ከም ዘሎ፣ ናይ ዓቕሚ እውን ሕፅረት ከም ዘሎ ቅድሚ ወላ ቅድሚ ተኹናት እውን ንሳቶም በዓል መሓሪ ይኹኑ በዓል ኪዳነ እቶም ካልኦት ውድባት እውን ዝመፅእ ዘሎ ሓደጋ ተንቲኖም ስትራቴጂካሊ መውፅኢ መንገዲታት ዓንፈታት ክጥቀሙ ከለው ሕወሓት ግን ብጣዕሚ ብቸልተኝነት ይሪኦ ከም ዝነበረ ነቲ ጉዳይ ኣድዒሉ ሎሚ እውን ተመሳሳሊ ፀገም ከም ዘሎ ብዙሕ ሰብ እንታይ ዝብል ሓሳብ ኣለዎ ብኡ ተደረሰ ክብሩ ዝደሊ እቲ ኩናት ምስ ተወድአ ነቲ ናይ ኣመራርሓ ምምጥጣን ካልኦት ምሕዋስ ናሓስበሉ ይብል። መሓሪ እውን ዘልዓሉ እንታይ እዩ? እቲ ፖለቲካዊ ውድቀት እቲ ፖለቲካዊ ዓቕሚ ዘይምህላው ስትራቴጂክ ዓቕሚ ዘይምህላው ነቲ ኩናት እውን ከይንስዕር ክገብረና ይኽእል እዩ። ባይዘወይ ክንስዓር እውን ንኽእል ኢና። ስለዚ ቶሎ ክንመዕራረየላ ይግባእ። ሓሳብ ዘለዎም መናእሰይ ምሁራት፣ ሽማግለ ዓበይቲ ዓዲ፣ ክኢላታት ዝሓወሰ ቤት ምክሪ ምጥያሽ ብጣዕሚ ኣገዳሲ እዋናዊ ቱሌት ኮይና ኣለና። ሕወሓት ኣመራርሓ ናብዚ ቅልውላው ኣእዝዩና እዩ ክንወፅእ ዝገበረና። ብፍላይ ኣብ ትግራይ ኣብ ነበረ ኩናት ቶም ወተሃደራዊ መራሕቲ ኣብ ዝገበሩ ኣመራርሓን ዝሓድሽ ወለዶ ውፉይ ኮይኑ መስዋዕትነት ክኸፍል ድሉ ምዃኑ ክልቲኦም እዮም። ኣብኡ ዝነበረ ወተሃደራዊ ኣመራርሓ እዩ ናብዚ ኣብቲ ወተሃደራዊ ዓወት ኣብዚሑና። ሎሚ ግን እቲ ኩናት እናሰፍሐ ናብ ኮንቬንሽናል ናዓበየ ምስ ከደ ግን ፖለቲካዊ ኣመራርሓ ናይ ግድን የድሊ እዩ። እቲ ፖለቲካዊ ኣመራርሓ ከዓ ናብ ውድቀት ዘምፀና መሊስካ ክትተክሎ ኣይግባእን። ሓሳባት ዝተፈላለዩ ሓሳባት ዝስምዑሉ ናይ ሓባር ኣካል ክጣይሽ ናይ ግድን እዩ። ካብቲ ሓንቲ ኣንግል ከልዕለልኩም ክሳብ ሎሚ ዝተረኽበ ፖለቲካውን ወተሃደራውን ምዕባለታት ግስጋሴታት ዝዓግብ እንድሕር ኮይኑ እዚ ንስኻትኩም ትነቕፍዎ ዘለኹም ፖለቲካውን ወተሃደራውን ሓይሊ እዩ መሪሕዎ። ስለምንታይ ትነቕፍዎ? ካብ ምጥርጣርስ ኣብ ግብሪ ኣብዚ ዶ በቂዕና ኣለና ትብሉ የለኹምን ተበልኹም? ካብዞም ዝሰምዑኹም ዘለዉ ገሊኦም እንታይ ትብሉ? ብጣዕሚ ጽቡቕ ሕቶ በትረ። ክልተ ሰለስተ ነገራት ኣብ ናይ ትግራይ ፖለቲካ ኣብዚ ሕዚ ህሉ ፖለቲካ ክደባለቁ ይርኦም። ሓደ እቲ ሕዚ ትግራይ በፂሓቶ ዘላ ካብቶ ዘጋጠማ ውድቀት ዝወፀትሉ መንገዲ ኣመራርሓ ናይ ባዕሉ ተራ ዋላ እንተሃለዎ ብዋናነት እቲ ምስጋና ንህዝቢ ይህዋው ዝግባእ። ኣብ መበል 21 ክፍለ ዘመን ዝጠመዩ ህፃናት እንዳረኣና ሕዚ በፂሕና ዘለና ዓብዪ ዓወት ኢልካ ክትኮርዕ ብጣዕሚ ከቢድ እዩ። ካብኡ ቀፂሉ ተሓራስ ኣከባቢ ጥሪ ኣከባቢ ንረኽቦም ዝነበርና ርእቶታት መረዳእታታት ተሓድሽ ወለዶን እቲ ገባር ሓረስታይን እቲ መንግስቲ ትግራይ ዝበሃል ዝነበረ ሕወሓት ፈሪሱ ተፈራሪሱ በቦትኡ ተበታቲኑ እንዳሃለወ እቱ ቃልሲ ህዝቢ ትግራይ ሳልሳይ ወያነ ህዝቢ ትግራይ ተቆፃፂሉ ንኽቐፅል ዝገበረ ተሓረስታይ ትግራይ እዩ። ገና ህልውናና ሙሉእ ዝተረጋገፀ ኣይኮነን። ዝተፈላለዩ ሓይልታት ሕጂ እውን ፀገም ኣሎ፣ ጥሜት ኣሎ። ካብኡ ላዕሊ ካብቲ ጥሜትን ካብቲ ዝተፈላለዩ ሓይልታትን ዘውፅዎ ዘሎ በደል ድማ ናይ ትግራይ ማሕበረ ኢኮኖሚያዊ ከምኡውን ስነ ልቦና ናይቲ ማሕበረሰብ እውን ተጎዲኡ እዩ። ነዚኦም ንምፅጋን ነዚኦም ንምሕልሓብ ንምልዓል ዓብዪ ዋጋ ይከፍለና ማለት እዩ። ስለዚ ንሓደ ፓርቲ ትዎ ነገር ኣይኮነን ይፍለል ሕጂ ንሓደ ፓርቲ ኣይኮነስ ማሕበረሰባዊ ዝኾነ ዓወት እዩ። እሞ ኣብ መሓሪና ፀኒሕና ሓደ ዕድል ክበኩም ካብ ናይ መሓሪ ዮሃንስ ህፁፅ ግዜ ዘይህብ ቀልጢፉ ትኩረት ዘድልዮ ጌታቸው ኣሰፋ መሓሪ ዘድዕሎ ምግባር ዓቕሚ ናይ ጎሊፉ ዝረአየኒ ህፁፅ እውን ኢለዛነ ኩናት ክንኣቱ ከለና እውን ናይ ሓሶት ነገራት ክህሉ ይኽእሉ እዮም። ህዚ እውን ኣብ ኩናት ላለና እውን ክህሉ ይኽእሉ እዮም ዝሰግእ እሱ ደግሞ ምስቲ ሓቅኒ ምስዓን ተፈና ከለውን እኮ ዝፍጠር ነገር ኣሎ። በቃ ናፀንሐ ከለ ሓደ ግን እና ተሓታትነት ቀፊኡ ባዕለይ ተሓዲሰ ባዕለይ ህዚ ከም ሓድሽ ተወሊደ እናበለ እንድሕር ቀሲሉ እንታይ ዝገብሮ በቃ ዘስክኦ ነገር የለን። በቃ ይቀጥል ማለት እዩ። እዚ እውን ካሊእ ቃል ደልዩ ካሊእ ናይ ፖለቲካ ኣባሃላ ደልዩ ሓዳሽ ተባሃለ ክፀገም ብሓድሽ ስም ይፅዋዓ ይቀጥል ማለት እዩ እና እሱታት ብዝተፈላለየ መልክዑ ኣብቲ ናይ መሓሪ ርአ ኣለኹ ኣነ እውን ዝርድአኒ ከምኡ እዩ። ያክነለይ እሞ ንመሓሪ ትነቕፍሉ ነጥቢ ጌታቸው ተማረ ትነቕፍሉ ነጥቢ ማለት ንምንቃስ ሓደ ግልፂ ክገብሮ ዝደሊ ማለት እዩ። ሕዚ ምስ መሓሪ ንፈላለየ ሎም ሓሳባት ክህሉ ዝኽእሉ እዮም ኣለዉ እውን ግን ካብቲ ዘቕረቦ መረዳእታ
كم قلتني وين كم حادثة كوينة كله بتعب زوج أنا قرز جوره نايت جراي بوليتيكا نايت جراي محاولة سباوت أمين خير حلو زنزر محاسبات نيرومي ميلي أمن والكي نوز بقول له مهات منتاي كم حدا من أسي أبتخيناتو ناو على استوات أزجبرة أو نايت بوليتيكا تجراي قديمو نستواسة مالتيو حسب بكل تقبلت أسوي بحري الذي يدعو له ياو تذهب كان عدل تقيمة بترة تنظري أم تقاومات في الله كما يحو حد دقفت الموضوع حد يوم لما نحو حد دقفتون يكونوا جن بوانا نتحو حتى تقرأين فرز دولي حيلتاتون وين كل سبات كلهم خلون ونرد عطا وين بريت ولو محاري وقاساي نايو على حسب ذي ولو كل جدي ننتظر ترى نبعين نجرم شيء كان نايم مثال أبتقرأي سليم زول ناي بوليتيكا حيلك مسكنه من ذا يخون نايو علىكم حساب حيثكم زيت موزن دالك مش مخاو مالتي ولا تنايو علىهم حساب عم بقلت أمي دالو زريلي وتفيجن ترى إنت يمكن أمي دالو مالتي لذي أنا محاري تزرقوا نجر كنت أفضل زغ المسيلو يسمعنا عندهم بتعامل فتان وكنتات كوينو نذكر ملكو كلتي يوم مالتي تسجل له بوليتيكا وزعدم كفتح خلال له نتو حذر قال من هذا اللي بدو تذكر تقول نايل بزموسو موران تداري بليزا من بو يزريو من قاف دحانيو كساب طيز زي تكوسو زبلون بهلا تتقيمو لنسو يعني لي مرتي هو محارين كده نقول لهم نتهم كالوت بارتيات زلو أكلات زنقهم حدا نكر له أغدي ما جن محاري نزل تجري قريتها حاتيته تعمي عبي زخونة ولا أقدمه زخول كم زمت الناتن بالناتن تنن نسون عرفتنا في بارتي زلو مالتيهم كالوت ما راح تون ناتن تن ولا أنت تنحون ناتقال سنت تنحون كن تزجب أننا جبرنا نزودي قريتها حاتيته تعمي كنديناي هاي مورال جراوند كم زلوهم زريو تيجي نقفوا من تعيو حوحت بتعمينا إنه وحين زي تاريخ زلوه عبينا organizational capability زلوه بارتيو inertia ون زلوه انت مالتيو incumbent لزخونة بزح resource ون زلوه النتيجة رخوا سلطان سئل خا أحلف كان محرب ويخانا مستاف نارتكيك شيرك قبلنا مقبار دليت كيدي زلوه بتبهاري ون زخونة يخالي نوعه formidable زخوين كا دنحنا أكل مخون بحابار سنيرون بحابار كسر حقبا نزيئة خيقبرو بأنا استي political difference ويقع personal ونخوني خيد وثنيات بحابار تتنافرون كسرحو بفلاي بايتونا سالسي ويانا ودبنا زمنا تقرأين نزيئة كقبرو زي مخالهم عبي زن كفهم نقريو نسو كقبرو زي خالوس نزيب تقرأي كما في خيلو ديوم سلازي نجمرها نبعلاتهم سمعتهم قريفهم personal interestهم قريفهم أنا استي زخونا political difference حريقهم at least بجنبار وبفرونت ويقع بيونيون ويقع بكواليشن عينت حبار جنبار زفت كله مسمر زي ما حازم زين كفامي مسكن جمانيل نزيون كده أنا زملكتيو جن تحاتيتو مالي سولو أما سرح نازل لنا إلو اللوك بزقنا توزي تحاتيتو هراي يغني اللي بقيتها وصفة ما ودعتها ما حارزن كفلو نتوي أروى كابت القرار يكون كابت تحستو عم حاري أصلا قرارة تحستو من زنقفلو وعلى حنتنا قريب اللين خبرتي هابل يا قاشنا قيتاچو صفا قيتاچو تمارا مرسي اكدانه اغاشنا سلازخونكم صفح زبل قال ملس عميقي نيرو تصادفكم ازيدانا مسكن خبرتي هابل لي يعني اللي بدرس لنا عطم كان قيتاچو تماري غنينا غنينا كبراتنا أبز قداي زيد دمتي ناي حوحت إيو قولي لزولو بسنكي ناي ركب ويكا ناي تلفون ساقم زملكة معاكال كن أقربك علنان انت صليت اناخنا نقربينا كساب شعو سلستخطاتلكمنا كبرات هابلنا صباحن دحر صباحن بريزيدنت أو تزاز أمريكا زبليو مسانا خطفينكم كتكتاتلنا نقدمكم دحان حدرو